ከንቲባ ሓጎስ ኣባ ስበርን ከንቲባ ባህታን ኣባ ጥመርን ኣዝዮም ጥቡቕ ዝኾነ ዕርክነት ነይርዎም ይበሃል። ደግያት ባህታ ምስ ጢልያን ተዋጊኦም ምስ ተሳዕሩ፣ ከንቲባ ሓጎስ ንደቆምን ንስድራ ደግያት ባህታን ሒዞም ንትግራይ ሰጊሮም። ንእሽቶ ሓዎም ንከንቲባ ሓጎስ ከንቲባ መድህን ግን ጣልያን ንናኹራ ወሲዶም ቀቲሎምዎም። ብድሕርኡ ንሶምን ካልኦት ከማኦም ካብ ሃፀይ ምኒልክ ናይ ኣፅዋር ሓገዝ ክረኽቡ ናብ ኣዲስ ኣበባ ኸይዶም። ሃፀይ ምኒልክ ግን ኣብ ክንዲ ናይ ሓገዝ ኣፅዋር ንኹሎም ሽመት ሂቡ ናብ ዝተፈላለየ ቦታ ኢትዮጵያ በታተኖም። ሓደ ካብኣቶም ድማ ባሕሪ ነጋሲ ፋንታ ዝበሃሉ ለጎታይ ንሰላለ እተባህለ ቦታ ተሸይሞም ከዱ። ከንቲባ ሓጎስ ከኣ ንሻሸመኔ ተሸሙ። ከንቲባ ሓጎስ ኣይተቐበልዎን። ንባሕሪ ነጋሽ ፋንታ ንዓናይ ንዓድና በልዎም እሞ ምስ ኣበይዎም፣ እምበኣር እምበኣር ድሕሪ ሕጂ ስለ ዘይንራኸብ ኣልቂሰልካ ክኸይድ በልዎም። ባሕረ ነጋስ ፋንታ እታ መልቀስ ክስምዓኒ ሓጎስ ሓወይ ምስ በልዎም ከምዚ ኢሎም ኣልቀሱሎም። ወየ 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 ከመዓልካ ፋንታ በዓል እልፊ ገለ፣ ወዲ ዑቕባዝጊ ኢኻ በዓል እልፊ ገለ፣ ወዲ ካሕሱ ኢኻ በዓል እልፊ ገለ፣ ወዲ ዘርእሰና ኢኻ በዓል እልፊ ገለ፣ ወዲ ቱርካይ በዓል እልፊ ገለ፣ ኣታ ጎይታ ሸውዓተ ሎጎ በዓል እልፊ ገለ፣ ትግራዋይ ንዓደይ እንዳበለ፣ ኣኮሎግዘታይ ንዓደይ እንዳበለ፣ ሰረወታይ ንዓደይ እንዳበለ፣ ሓማሴናይ ንዓደይ እንዳበለ፣ ኣንታ እንታይ ሕሰበካ ንሰላለ፣ እቲ ዕብዳንካስ ሎም እንዳኣ ኣጥለለ በልዎም። ብድሕሪ እዚ ሓጎስ ሓወይ ኣማን ብኣማን ዓቢደ እየ ካባኻ ኣይፍለን ኢሎም ተተሓሒዞም ናብ ዓዶም ተመልሱ ይበሃል። ብድሕሪኡ ከንቲባ ሓጎስ ኣብ በለሳ መሬት ትግራይ ዶብ ጾሮና ተሸይሞም ይነብሩ ነይሮም። ከምኡ እውን ናብ መሬት ኤርትራ እናኣተው ሕነ መድህን ሓወይን እናበሉ ብዙሓት ጸላይን ቀቲሎም ይበሃል። ኣብ መወዳእታ ምስ ኣረጉ ደቆም ማለት ነቦይ ብላታ ተሰማ ሓጎስ ሓዎም ልጅ በርሀ ሓጎስን ጣልያን ንዝገበረ ይግበር ኣብ ዓዶም ይሙቱ ብምባል ሒዞምዎም ንዓዲ ኣተዉ። ጥልያን ንምንታይ መጺእኻ ምስ በልዎም ድማ ኣታ ጻዕዳ መዓኮር ዓደይ ናፊቐ እንኳይ ዶ ኣነስ ንስኻ እኳ ትቕመጠሉ ኣለኻ በልዎም። ጣልያን ድማ ናፊቕካ ዘይኮንካስ ኣሪካ ደኣ። መንግስቲ ጣልያን ድማ ኣረጊት ኣንበሳ ኣይቀትልን እዩ፣ ከም ድላይካ ንበር በልዎም። ኣብ ዓዶም ድማ ሞቱ። እዛ ማሰ ዘካፈሉኒ ኣቶ ዘርኡ ተሰማ ሓጎስ እዮም። ደግያት ገብራይ ምስ ሌነንጋንኣ ዝነበሩ ፍሉጥ ደጋፊ ኣንድነት ብሰንኪ ምስ ራእሲ ተሰማ ዝነበሮም ባእስን ጽልእን ንሕጊ እንጋንኣ ስርዓት ዓጽሚ ሓርማዝ ምስ ሕግታት እንዳባ ኮሎጉዛይ ንኸይጽንበር ብዙሕ ይከራኸሩን ይጻልኡን ነበሩ ይበሃል። ሕሉፍ ሓሊፍዎም ነብቲ ደብተር ሕጊ እንጋንኣ ንገለ ሽማግለታት ገዚቶም ኣብ ቤተ መንግስቲ ከም ዝዕሸግ ገይሮም ነይሮም ይበሃል። እዚ ኣብ 1963 ዓመተ ምህረት ኣቢሉ እዩ። በዝን ወዲ ከምዝን ሓያሎ ተወለድቲ እንጋንኣ በቲ ተግባር ናይ ደግያት ገብራይ ሕጉሳት ኣይነበሩን። ማሰኛን መለቓሳይን ዑቕባንኪኤል ተኽሊት ማለት ዑቕባንኪኤል ዕሩቕ ሓደ ግዜ ካብ ቦባንዳ ባሻይ ሓጎስ በዓል ሽመጃና ምስ ዓረፉ ካብ ደቀ ምሓረ ብዙሕ ህዝቢ ዝተረኽበሉ ቀብሪ ስለ ዝነበረ ኣብቲ ቀብሪ ንደግያት ገብራይ ዝወቅስ እዚ ስዕብ መልቀስ ገበሩ ይበሃል። ወየ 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 ኣንታ ኹስቶ ሞይቱ ቢልኩም እንታይ ትስንብዱ? እንጋንኣ ረኺብናዮ ዘለና ሳንቱም ሰባት እንታይ እዩ ጉዱ? ኣንታ ኣብ ራእሲ ተሰማ ኣቢልኩም ዘይትኸዱ? ሓነገስ ሒዝዋ ኣብ ራሕ ኢዱ። ኣንታ ኣብ ሓድገንበስ እገለ ሓመስ ኣቢልኩም ዘይትኸዱ? ፍትሓ ነገስት ሒዝዋ ኣብ ራሕ ኢዱ። ኣንታ ኣብ በራኺ ጸንዓ ደገል ኣቢልኩም ዘይትኸዱ? ፍትሓ ነገስት ሒዝዋ ኣብ ራሕ ኢዱ። ኣንታ ኣብ መዓሾ ኣብ ዓረት ኣቢልኩም ዘይትኸዱ፣ ፍትሓ ነገስት ሒዝዋ ኣብ ራሕ ኢዱ፣ ኣንታ ናብ በኹሩ ዘይትኸዱ፣ ፍትሒ ኣብኡ ኣሎ ተዋዲዱ፣ ውሕጅ ዓላ ኣብ መንገዲ ክበጽሕ ሓንጊዱ፣ ወዮ ጋዴን እምበር ካብ ባዚት ሓንጊዱ፣ ሳዕርና ተወዲኡ ተዓጺዱ፣ ዕንጨይትና ተወዲኡ ተጎሚዱ፣ ኣዳም ዶ ይስእን ገግማዱ፣ ማስካ ደግያት በኹሩ ሓው ሳንዱ፣ ዓላስ እምበር ሓሰማ ወሊዱ፣ ኣንቱም ሰብ ኣይንገስ መጥፍእ ዓዱ፣ ርጉም ማይ ኣይህረም ምስ በረዱ፣ ወዮ ዓላስ እምበር ርጉም ሓሰኻ ወሊዱ። ዓንጸቒጣ ኣብ በዓል ቴድሬር ምስ ዓድታት ምሕራድ ላም፣ ሓድሽ ዓዲ ሓበናት ትዳወብ ንእሽቶ ዓዲ ኮይና ኣብ ከባቢ ሃዞሞ እያ ትርከብ። እዛ ስዒበ ዘቕርበልኩም ዘዘንተወለይ ዑና ፈርዖ ዝዓዱ ኣብ ቶሮንቶ ካናዳ ዝነብር ኤርትራዊ ዘርኣይ ተኽለ እዩ። እዚ ዛንታ ልዕሊ 100 ዓመት ዘሕለፈ ከም ዝኾነ ድማ ዘርኣይ ይጠቅስ። ዓንጻይጣ ኣብቲ ክልተ ዓበይቲ ሩባታት ማለት መረብን ገንሰልን ዝራኸብሉ ቦታ እያ ተደኪና። ሩባ መረብ ገንሰል እንተዘይትጽንበራ፣ ከምቲ ጋሽ መረብ እንተዘይትጽንበራ፣ ከምቲ ዝድለ ኣይመሓየለትን ዝበሃል፣ ክንድቲ ዝህልዋ ብርትዐ ኣይመሃለዋን ይብሉ ነቲ ቦታ ዝፈልጡ። በዚ ድማ መረብ ገንሰል ሒዛ ትኾርዕ ዝብል ምስላ ይምስሉ። ገንሰል ቅድሚ ማይ ዓይኒ ሩባ ሰበነ ዝበሃል ኮይኑ፣ ሩባ ሰበነ ካብ በዓል ሓሊቦ፣ ኣፈልባ፣ ሰገነይቲ ወዘተ ዝወረደ ማይ ዝቕበል እዩ። በዓል ማይ ማዕለ ካብ ዓረትን መጽሐን ከባቢኡን ዝወረደ ኸኣ ናብ ገንሰል ዝጽበር ሩባታት ኣለዎ። ገንሰል እምበኣር ሓያል ብርቱዕ ማይ ሒዙ እዩ ናብ መረብ ዝጽንበር። ዓንጸቒጣ ብሰንኪ እቲ ብኽልቲኡ ሩባ ዝወርድ ማይ ንምንባር ዘይምችእቲ ዓሳው ኮይና፣ ሓያሎ ነበርቲ እቲ ዓዲ 40 ዓመት ከይበጽሑ ብዓሶ ይሞቱ ከም ዝነበሩ እዩ ዝንገረሎም። እዚ ቀደም እዩ። ብዝኾነ ኣብቲ እዋን እቲ ሓደ በጽሒ ዓሶ ሓሚሙ ሞይቱ። ቀብሪ ምስ ኮነ ደቂ ዓዲ ናብ ጎደቦታት ኣውያት ሰዲዶም ቅበሩና በሉ። ጎደቦ ዓድታት ከኣ ናብ ቀብሪ መጻ። ካብቶም ዝመጹ ቀባሮ ሓደ መላቓሳይ ድማ ነዛ እትስዕብ ተዘካሪት መልቀስ ገበሩ። ደቂ ዓዲ ነታ መልቀስ ሰሚዖም ዓዲ ቀየሩን። ናይ ኣቦ ንመን ንሃቦ ኮይኑ ኣብቲ ቦታ ትውልዶም ከም ዝቐጸለን እታ ዓዲ ክሳዕ ሕጂ ኣብታ ተደኩናትላ ዝነበረት ቦታ ከም ዘላ ይሕብሩ። እታ መልቀስ፣ ዓንጸቒጣ ዶታ ወዲ ሰብ ይሰፍሮ፣ ገንሰልን መረብን እተቋጸሮ፣ ሓደው ክብ ከይብሉ መሳፍሮ፣ ሓደው ለጠቕ ከይብሉ መንዓዘሮ፣ ዓንጸቒጣ ዶታ ሰብ ይሰፍሮ፣ በሉ ባዴላይ ትግደፉ ምስ መባሮ፣ ከም ትሞቱስ ፈሊጥና ድሮ። መሳፍሮ ትበሃል ዓዲ ኣብ ከባቢ ምድፋእ ዋልታ ትርከብ፣ ናብ ማይ ጻዕዳ እተውጽእ ኣብ በሪኽ ቦታ ዝተደኮነት ዓዲ እያ። መንዓዘሮ ድማ ኣብቲ ከባቢ ኣብ ዕሙቕ ዝበለ ግን ንጥዕና ምቹእ ዝኾነ ቦታ ዝተደኮነት ዓዲ እያ። ልጅ ጓንጉል በዓል ኳዕቲት ንመሓሪ ወዲ ከንቲባ ኣማን በዓል ዓዲ ኣብዑር ማለት ሓደግቲ ዘልቀሱሉ መልቀስ ከም ዝስዕብ ነበረ። ወዲ ኣማን ጠጅ ዝብራሑ፣ ወዲ ሓጎስ ጠጅ ዝብራሑ፣ ወዲ ሰማርያም ጠጅ ዝብራሑ፣ መሓርስ እኳ ንእስቶም ደርጎ ዝምስሑ፣ ኣብ ባጥመር ባህታ ሓሊፉ ኣርሖኦም ነራሑ፣ ስበር ኣስበሮም ሓሊፉ ኣርሖኦም ነራሑ፣ ጎሺ ኳዕቲት ሓሊፉ ኣርሖኦም ነራሑ። ኣንቱም ሃገር ከማይ ዶ ትፈርሑ? ምስሌነና ኣመና በዚሑ፣ ሰራሩና ኣመና ነዊሑ። ኣነ ክዛረብ ተለሚዱ ኣበይ ጽንሑ፣ ኣንበጣ መጸ ብጒላ ፈሊሑ፣ ካብ ዋልታና ዶ ዋልትኡ ሰፊሑ፣ ካብ ጥይትና ዶ ጥይቱ በዚሑ፣ ካብ ኲናትና ዶ ኲናቱ በዚሑ፣ ኣጥፍኣና ወለደይና ኣብዚሑ፣ እቲ ምንታይ መግብርና በዚሑ። እዛ ማሰ እዚኣ ሓደ በረምበራስ ገብረማርያም ደባስ ዝበሃሉ በዓል ኣውህነ ዓረት ርኹብ ሰብኣይ ነበሩ እሞ፣ ኣብ ሓደ ባዕሎም ዘዳለውዎ ድግስ ዝተቋጸርዎ በዓል ውዕለት ዋጣ ስለ ዝደንጎዮም ዝገጠምዋ ግጥሚ እያ። ወድን ከመዓልካ ወድን፣ መላብስካ ፈርግን በዓል ዓብን፣ ምልኣት ጸጋኻ ሓራስን መሓስን፣ መባልዕኻ ምክኻትን ፍትፍትን፣ ዝጸልኣሉ ምሳኻ ዝፈትን፣ ወድን ከመዓልካ ወድን፣ መልክዕካ እምበር ልግስኻስ ኣይግድን፣ ዝዓረቐ ዋጣ ዘይትኸድን፣ ከይተምሃልካ እዞም ተስታይን መንጓድን፣ ገለ ከይሃብካንስ ኣይከይድን፣ ወድን ከመዓልካ ወድን። መላቐሳይ ባሻይ ኣብርሃ መድህን ዘኸሎ፣ ንኸንቲባ መሓሪ ወዲ ኸንቲባ ጎደር፣ ጭቃ መቓይሖ ወዲ ሓትኖኦም ዝብጽሕዎም ዝተለቕሰ መልቀስ። ወየ፣ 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 ወዲ ኸንቲባ ወልዱ ጽኑዕ መሰረቱ፣ ወዲ ኸንቲባ ዑቕባ ክርስቶስ ጽኑዕ መሰረቱ፣ ወዲ ኸንቲባ ስብሓት ጽኑዕ መሰረቱ፣ ወዲ ኸንቲባ ፍትሓንስ ጽኑዕ መሰረቱ፣ ወዲ ኣይተ ጊደ ጽኑዕ መሰረቱ፣ ወዲ ኸንቲባ ጎደር ጽኑዕ መሰረቱ። በሊሕ ሰብኣይ ኣካቢ ዓሌት፣ እንታይ እሞ ክብለካ ዘይተባህለት፣ ለባም ሰብኣይ ኣካቢ ዓሌት ብምባል መልቀሶም ዛዘሙ። ባሻይ ገብረማርያም ሳህሉ መደረ ንኣቶ ኣስመሮም ባህታ ዓቓ መቓይሕ ዝተገብረ መልቀስ። ኣብቲ ግዜ እቲ ንኣቶ ኣስመሮም ዓቓ ብ1937 ኣብ ትራብሎስ ሊብያ ወተሃደር ጣልያን ኮይኖም ናይ ሓይሊ ምሕደራ ዝነበሮም፣ ጥልያን ድማ ንኣቶ ኣስመሮም ዓቓ ንዓዶም ንሽመጃና መለሶም። መዓርግ ንኽህቦም ድማ ወሰነ። ኣብቲ ግዜ እቲ ኸኣ ደግያት ዘውደ ሓጎስ ዓዶም ዝግፈት ዝነበረ ምስሌነ ነበሩ። ኣቶ ኣስመሮም ዓቓ ካብ ጥልያን ስልጣን ንኽቕበሉ ሰሉስ መዓልቲ ተነግሩ እሞ፣ መዓልቲ ሓሙስ መዓርጎም ንኽወስዱ ብዕለተ ረቡዕ ዓሪፎም። ሙሉእ ቤተሰብ ድማ ብሞቶም ተገረመ ይበሃል። እቶም በዓል ስልጣን ናይ ዝግፈት ዝነበሩ ድማ ሕጉሳት ምዃኖም ተሰምዐ። ኣብቲ ግዜ እቲ በዓል ስልጣን ዝነበሩ ደግያት ዘውደ ንሰበይቶም ዕልል በሊ በልወን እሞ፣ ንሰን ከኣ፣ "ልብኹም ከብ ልብኹምሲ ከምኡ ይትበሉ" በልኦም ይበሃል። ባሻይ ገብረማርያም ሳህሉ ዝበሃሉ በዓል መደረ ካብዚ ተበጊሶም ከምዚ ኢሎም ኣልቀሱ። ወየ፣ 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 ከድኩም ዶ ኣርሓ ኩሉ፣ ኣስመሮም ባህታ ኣርሓ ኩሉ፣ ኣንታ ወዲ ባህታ ወዲ ዘማራሑ፣ ኣታ ወዲ ተማኑ ወዲ ዘማራሑ፣ ኣታ ወዲ ኸንቲባ ዑቕባዝጊ ወዲ ዘማራሑ፣ ኣንታ ወዲ ኸንቲባ እፍትሓንስ ወዲ ዘማራሑ፣ ኣታ ወዲ ኸንቲባ ስብሓት ወዲ ዘማራሑ፣ ኣታ ወዲ ኸንቲባ ዑቕባ ክርስቶስ ወዲ ዘማራሑ፣ ኣታ ወዲ ሰለስተ ዑቕባ ክርስቶስ ወዲ ዘማራሑ፣ ሽላስ ሞይቱ ነቁ ደራሁ በልዎም። እዘን ልዕል ኢለን ዝተጠቕሳ ሰለስተ መልቀስ ዝለኣኸለይ ተስፋ ኣለም ባሻይ ሓደራ በዓል መቓይሕ ካብ እስራኤል እዩ። ብስም ተኸታተልቲ መደብ ሞዛይክ ባህሊ ድማ ምስጋና የቕርበሉ። ባሻይ ሓደራ ተስፉ ዓዲ መቓይሕ ካብ ዘገርም ነገር ቅድሚ ምሟቶም ኣብቲ ናይ ውሉዶም ፍልጠት ዕለት ዘይብሉ መርድእ ብዕለት 13 ባዕሎም ጸሓፉ እሞ መርድእ ጽሒፎም ምስ ወድኡ ብዕለት 14 ወርሒ 5 1988 ድሕሪ 24 ሰዓት ብምዕራፎም እቲ ኣጋጣሚ ኣዝዩ ዘገርም ነበረ። ካብዚ ተበጊሶም ከኣ ማሰኛን መለቓሳይን ኣቶ ቀሺ ኪዳነ ተስፋ ስላሴ ብኢዱ ዓዲ ጫፋ ዛላ ከም ዝስዕብ ገይሮም ኣልቀሱሎም። ወየ፣ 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 ባሻይ ኬድካ ዶ ክንዲ ሽሕ ትምዘን? መቓይሕ ዝዓድኻ ደብረ ቢዘን፣ ጨፋ ዝዓድኻ ደብረ ቢዘን፣ መጠራ ዓዲ ኮታትካ ደብረ ቢዘን፣ ወዲ ተስፋ ክንዲ ሽሕ ትምዘን፣ ወዲ ሽም ባህታ ክንዲ ሽሕ ትምዘን፣ ወዲ ሽም ተማኑ ክንዲ ሽሕ ትምዘን፣ ወዲ ከንቲባ ዑቕባዝጊ ክንዲ ሽሕ ትምዘን፣ ወዲ ከንቲባ ፍትሓንስ ክንዲ ሽሕ ትምዘን፣ ወዲ ከንቲባ ስብሓት ክንዲ ሽሕ ትምዘን፣ ወዲ ከንቲባ ዑቕባ ክርስቶስ ክንዲ ሽሕ ትምዘን፣ ወዲ ከንቲባ ወልዶ ክንዲ ሽሕ ትምዘን፣ ወሊድካ ኢኻ ክንዲ ሽሕ ዝምዘን፣ ንዝወለደ ኣየድልዮን ሓዘን። ጽሒፍካዮ ኣብቲ ዓብዪ ደብተረ፣ ድሕረኻ መን እዩ ንወለድኡ ዘቑጸረ? በሉ ይበሃል። ኣብ ግዜ ጣልያን እዩ። ፋሽስት ኢጣልያ ንኢትዮጵያ ምስ ወረራ፣ ኣብ ኲናት ዓድዋ ኤርትራውያን ምስ ጣልያን ተኸቲቦም ዝነበሩ ኣብቲ ኲናት ዝተሳተፉ ምስ ተማረኹ፣ ሃጼ ምኒልክ ነቶም ኤርትራውያን የማነይቲ ኢዶምን ጸጋመይቲ እግሮምን ቆቆሪጹ ይሰዶም ነበረ። ሽዑ መንግስቲ ጣልያን ከኣ ዓንቋ ዝበሃል ዓይነት ኦም ቆቆሪጹ እግሪ የልግበሎም ነበረ። ነዚ ዘስተብሃሉ ሓደ ማሰኛ ኣውሎ ኢሎምሎም። እግሪ ኣይኸውን ዓንቋ ተለቂሙ፣ ንጉስ ሽዋ ዘይገድፍ ቂሙ፣ ወድኣኩም እግርኹም ቆቆርሚሙ በልዎም። ኣብ ካርነሽም ሓደ ሓረስታይ ኣብ ግዜ ንእስነቶም ንፉዕ ጻዕራም ሓረስታይ ነበሩ። ኣብ እርጋኖም ግን ደኽዮም ኣብ ቀጽሪ ቤተ ክርስቲያን ተጸጊዖም እናነበሩ ከለዉ ሓሚሞም ሞቱ። ህዝቢ እቲ ዓዲ ኸኣ ብሞት እቶም ጻዕራም ዝነበሩ ሰብኣይ ኣዝዮም ሰንበዱ። ኣብ ቀብሮም ከኣ ሓደ መላቓሳይ ከምዚ ብምባል መልቀስ ገበሩ። እስከ ጽን በሉ ሓንሳብ ስምዑ፣ ዋጭዋጭ ኣይትበሉ ከም ቆልዑ። ኣንታ ወዲ እከለ ሓጋይ ቀውዑ፣ ብሓቂ ዶ ሞይቱ ተጸጊዑ? እስከ ሓንሳብ ጽን በሉ ሓንሳብ ስምዑ፣ ጫውጫው ኣይትበሉ ከም ቆልዑ። ኣብ ደገ ሰላም ዶ ይነብር ኣይነበረን ተጸጊዑ? ኣታ እዚ ሰብኣይ ውሑድ ዶ በሊዑ? ከመዓልካ ደኣ ዘይትብልዎ ሽዑ? ንኣበይ ዝግዶ ትኸልእዎ ብልዑ በልዎም።